سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفرالي سبورتا حبرتات عزنا لكم قريبنا لنا نمكتالكم بخبر نعدم كاب زبلصو تتصاوتي باسكتبول عالمنا يوم ኣብ NBA ኣሜሪካውን ሓደ ካብ ዝበለጹ ሹቲንግ ጋርድ ናይቲ ውድድር ነይሮም ምስ ክለብ ሎስ አንጀለስ ሌከርስ ን20 ተኸታታሊ ዓመታት ኣብ NBA ኣብ ተጻወተሉ ግዜ 18 ግዜ ናይ ከዋኽብቲ ጋንታ ክስየም ብቅዑ ብሉጽነቱ ላዕሊ ምንባሩ ክትርዳእ ዝቐለለ እዩ ብዘይካዚ ኣብ ኣታዊታት ህቡባት ሰባት እትግደስ መጽሔት ፎርብስ ኣብቲ ኣብ 2016 ዝዘርግሓቶ ጽሑፋ ልዕሊ 350 ሚልዮን ፓውንድ ርእሲ ማል ከም ዝውንን ኣስፊራቶ ነይራ ملو سمو كوبي كين براينت يزبال ኣብ 23 نحاسه 1978 ኣብ ከተማ ፊላዴልፊያ ሕብራት መንግስታት ኣሜሪካ ተወሊዶም ካብታ 3 ቆልዑ ዝነበሩ ስድራ ድማ ጆይ ብራያን እቲ ዝነኣሰ ነይሮም ኣቡን ኮቢ ጆይ ብራያን ፕሮፌሽናል ተጻዋታይ ኩዕሶ ሰኪዔት ምንባሩ ኮቢ ካብ ግዜ ንእስነቱ ጀሚሩ ፍቕሪ ኩዕሶ ሰኪዔት ክሓድሮ ጀሚሮም ገና ወዲ 6 ዓመት ኣብ ዝኣኸለሉ ድማ ኣቡ ጆይ ብራያንት ኣብ ላዕለዋይ ውድድራት ኩዕሶ ሰኪዔት NBA ጥሮታ ምውፁ ናብ ማእከላይ ደረጃ ንምጽዋት ናብ ሃገረ ኢጣልያ ከምርሕ ምውሳኑ ስድራ ብራያንት ንኢጣልያ ገይዞም ምስ ኩዕሶ ሰኪዔት ካብ ወዲ 3 ዓመት ከሎ ፍቕሪ ዝሓደሮ ኮቢ ኣብ ሓጉ ንባህግታቱ ንምምላእ ናይ LA ሌከርስ ማለት ጾታታት ቪድዮ መልዩ ብምምጻእ ኣብ ገዛ ክመሃረሉ ክሕግዞን ከሎ ብተወሳኺ ንክለብ AC ሚላን ይድግፍ ምንባሩን ተመሳሳሊ ቪድዮታት እናተዓዘበ ዓብዮም ድሕሪ ቁሩብ ዓመታት ድማ ብራያንት ናይ ካልኣይ ደረጃ ትምህርቱ ንምክትታል ናብ ፊላዴልፊያ ኣሜሪካ ተመልሰም ኣብ ቀዳማይ ዓመቱ ድማ ምስሲ ናይ ቤት ትምህርቲ ናይ ኩዕሶ ሰኪዔት ክለብ ክጽምበር ክኢልዮም ኣብዛ ቤት ትምህርቲ ኣብ ጸንሓል ድማ ብናይ ትምህርቲ ጾታታት ኣብ 5 ቦታታት እናቀያየረ ብሉጽ ብቕዓት ከንጸባርቕ ግዜ ኣይወሰደሉን ብዘርኣዮ ብቕዓት ድማ ኣብ ዕንተ ዓላሚ ክለብ ሎስ አንጀለስ ሌከርስ ከኣቱ ግዜ ኣይወሰደሉን أما بالعصر تشوعات عدمي دما مس LA ሌከርስ ናይ 3.5 ሚልዮን ዶላር ፕሮፌሽናል ውዕል ምግባር ናብ መድረኽ NBA ተቐላቐለም ፈላሚ ውድድሩ ኣብ ሳመር ፕሮ ሊግ ዝተባለ ኣብ ካሊፎርኒያ ዝተኻየደ ውድድር ምስላፍ ንዓላሚኡ ብብቕዓቱ ጸባ ኸስትን ብርክት ዝበለ ነጥቢ ክቁጽርን ከኣለም ኣብ ዝቐጸለ ዓመት ዝተኸፍተ ውድድር NBA ተቐይሩ ናብ ሜዳ ምእታው ኣብ ግዜኡ እቲ ዝነኣሰ ኣብ ሜዳ ዝተሰለፈ ተጻዋታይ ክኸውን በቕዒ ነይሮም ብቕዓቱ እናዓበየ ይኸይድ ምንባሩ ድማ ቀልጢፍዩ ኣብ ሌከርስ ጸላዊ ተጻዋታይ ክኸውን ክኢሎም ኣብቲ እዋንቲ ድማ ኣብ ናይ ፕሌይ ኦፍ ውድድር ዌስተርን ኮንፈረንስ ኣብ ፍርቂ ፍጻሜ ብራያንት ነታ ተመሪሓ ናብ ናይ መወዳእታ ኳርተር ናይ ጸወታ ዝኣተወት ክለቡ ክትዕወት ድንቂ ብቕዓት ብምርኣይ ጸወታ ንኽውዳእ ትሕቲ 2 ደቂቕ ተሪፍሉ ኣብ ዝነበረ እዋን ብሉጽ ጸወታ ብምንጽብራቕ ክለቡ 98-93 ክትዕወት ኣኽኢልዋ ካብ ብዙሓት ወገናት ድማ ክብ ዝበለ ኣድናቖትን ክብርን ክረክብ ከኣለም ካብ ግዜ ናብ ግዜ ብቕዓቱ እናዓበየ ይኸይድ ዝነበረ ኮቢ ብራያንት ኣብ ዝቐጸለ ዓመት ኣብ ክለቡ ካብ ቀዳሚት ዓመት ዝነውሐ ናይ ምጽዋት ግዜ ክረክብ ከኣለም በዚ ድማ ኣብ ኩዕሶ ሰኪዔት ተውህቡ ብምጥቃም ብሉጽ ጸወታ ኣርኣየም ብዘይካዚ ኣብታ ቀዳሚት ዓመቱ ዘመዝግቦ ዝነበረ ብገምጋም 7.5 ነጥቢ ኣብ ሓደ ጸወታ ብዕጽፊ ከብሎ ይኽኢሎም ከም ውጽኢቱ ድማ ብኣፍቀርቲ ኣብ ዝተዋህበ ድምፂ ኮቢ ብራያንት ኣባል ናይ NBA ዝበለጸት ጋንታ ክምረጽ በቂዖም ብዘይካዚ ኣብታ ዓመት 15.4 ነጥቢ ኣብ ነፍሲ ወከፍ ጸወታ ብምምዝጋብ ልዕሊ ማንም ተጻዋታይ NBA ክጽዋዕ በቂዖም ኣብ ዝቐጸለ ዓመት ስፖርት 1998-99 ድማ ኣብ ነፍሲ ወከፍ ጸወታ ናይ ክለብ ምስላፍ ብሉጽ ብቕዓት ብምንጽብራቕ ልቢ ደገፍቲ እታ ክለብ ክምስጥ ምኽኣሉ ክለቡ ሌከርስ ሓድሽ ናይ 6 ዓመት ኮንትራት ብምቕራብ ክሳብ 2004 ማልያ ክለብስ ከተኽእሎን ከላ ኣብ ዝተቕሳ ዓመት ድማ ብራያንት 70 ሚልዮን ዶላር ደሞዝ ክኽፈሉን ክታምዩ ኣንቢሮም ኮቢ ብራያንት ድማ ካብ ግዜ ናብ ግዜ ብዘርእዮ ዝነበረ ብሉጽ ክእለት ኣፍቀርቲ ኩዕሶ ሰኪዔት ምስ ንጉስ ኩዕሶ ሰኪዔት ማይክል ጆርዳን ከመሳሰልዎ ጀመሮም ኣብ ዝቐጸለ ዓመት 1999 ብራያንት ኣብ ቅድሚት ብምስላፍ ንዕማም ምዝጋብ ሾቶታ ክለብ ኣብ ዝመርሓሉ ዓመት ክለቡ ሎስ አንጀለስ ሌከርስ ብብሉጽ ብቕዓት ንውድድር ሻምፒዮንሺፕ NBA ካብ ዝወዳደራ ቀዳሞት ክለባት ክትከውን ግዜ ኣይወሰደላን
ኣብ ዝቐጸለ ዓመተ 2000 ድማ ሻምፒዮን NBA ብምዃን ዘውዲ ከደፍእ ከላ ኣብ መዛዘሚን ወሳንን ፀወታ ድሕሪ ዕረፍቲ ንክለቡ ወሰንቲ 22 ነጥቢ ከቁፅር እንከሎ ኣብ መወዳእታ ንክለቡ ብጸቢብ 120 ብ118 ክድዕወት ናይ መወዳእታ ሸቶ ክለቡ ምቁፃር ንሎስ አንጀለስ ሌከርስ ድሕሪ 1988 ንፈለማ ግዜ ሻምፒዮን ክትከውን ዝድነቕ ስራሕ ኣበርከተላ ዝቕፅል 2 ዓመቱን ደጋጊማ ብምዕዋታ ንሰለስተ ተኸታታሊ ዓመት ሻምፒዮን NBA ክትከውን ከላ ወዲ 23 ዓመት ዝነበረ ኮቢ ብራያንት ድማ ዝነኣሰ 3 ሳዕ ሻምፒዮን ዝኾነ ተጻዋታይ ክኸውን በቕዐም ብዘይካዚ ኣብ ዓመተ 2003 ኣብ ክለሙ ኣብ ውድድር ፓሲፊክ ዲቪዥን ታይትል ምስ ክለብ ፖርት ትሬይል ብሌዘርስ ኣብ ዘካየደቶ ናይ ፍጻመ ፀወታ ኣብ ናይ መወዳእታ ኳርተር ናይቲ ፀወታ ክለቡ 102-104 ነጥቢ ተመሪሓትሉ ኣብ ዝነበረ ህሞት ክዛዘም 1.1 ካልኢታት ጥራይ ተሪፎ ዝነበረ ፀወታ ኮቢ ብራያንት ኣብ መወዳእታ ካልኢት ናይቲ ፀወታ ካብ ርሑቕ ዝደርብያ ናይ 3 ነጥቢ ባስኬት ኣብ ሰኪዕት ብምጽምባር ንውጽኢት ኣብ ካልኢታት ናብ 105-104 ብምቕያር ክለቡ ላዕለዋይ ኢድ ክትሕዛ ከኣለም ኣብ ምዝዛም ዓመተ ስፖርት 2003 ድማ ብርክት ዝበላ ዓበይቲ ክለባት NBA ነቲ ኮንትራቱ ምስ ሌከርስ ከበቅዕ ዝቀራረብ ዝነበረ ብራያንት ንምፍራም ነተጻዋታይ ዘወናውን ውዕላት ብምቕራፍ ሃነፍነፍ በላም ኣብ ክለብ ሌከርስ ሕጉስ ዝነበረ ብራያንት ድማ ንጠለበን ብምንጻግ ምስ ክለቡ ን7 ዓመታት ዘጽንሖ ዝተመሓየሸ ውዕል ፈረመ ኣብ ዓመተ 2004-2005 ዘይከም ዝሓለፈ ዓመታት ንብራያን ትሕት ዝበለት ዓመት እያ ነይራ እንተኾነ ስቡልቁ ምስታ ናይ እቲ ዓመት እቲ ብልእሲ ጋንታ ናይ NBA ካብ ምምራፅ ኣይዓንቀጾን ኣብ ዝቐጸለት ዓመተ 2005-2006 ድማ ክለብ ሌከርስ ናብ መንገዲ ዓወት ዝተመልሰትሉ ዓመት እያ ነይራ ክለቡ አንጻር ክለብ ዳላስ ማቬሪክስ ዝገበረታ ፀወታ ድማ ኣብ 3 ኳርተር 62 ነጥቢ ብምቕፃሩ ስሙ ከድምቕ ይኽኢሎም ኣብ ጥሪ 2006 ድማ ሎስ አንጀለስ ሌከርስ ምስ ክለብ ቶሮንቶ ራፕተርስ ዘካየደቶ ፀወታ ኮቢ ብራያንት ኣብቲ ፀወታ 81 ነጥቢ ዘቕፀረሉ ፀወታ ክለቡ 122 ብ104 ክትዕወት እንከላ ኮቢ ብራያንት ዘቕፀረን 81 ነጥቢ ድማ ኣብ ናይ ፀወታ ዘመኑ ኣብ ሓደ ፀወታ ዘቕፀረን ዝበዝሐ ባስኬት ኮይነን ተመዝገባሉ ኣብ ዝቐጸለ ፀወታ አንጻር ፊላደልፊያ ክለቡ 169-147 ኣብ ዝተዓወተሉ ፀወታ ን59 ሚእታዊት ሸቶታት ክለቡ ከቕፅር ከኣለም ኣብ 4 ተኸታታሊ ፀወታ ድማ ልዕሊ 45 ነጥቢ ዘቕፀረ ፈላሚ ተጻዋታይ NBA ክኸውን በቕዐም ክለቡ ሎስ አንጀለስ ሌከርስ ንዓመተ 2005-2006 ሻምፒዮን ክትከውን እንከላ ኣብቲ ዓመተ ስፖርት ዘቕፀረቶ 2832 ባስኬት ድማ ከም ክብረ ወሰን ኮይኑ ተመዝጊብላ ኣሎም ኣብ ዝቐጸለ ዓመት ኮቢ ብራያንት ነታ ዝለብሳ ዝነበረ ቁጥሪ 8 ማልያ ብምቕያር ነታ ኣብ ናይ ሃይ ስኩል ፀወታታት ዝለብሳ ዝነበረ ቁጥሪ 24 ማልያ ክለብስ ምዃኑ ኣፍለጠም ኣብ 2006-2007 መበልታሽ ግዚኡ ምስ ሕሪት ጋንታ NBA ኦልስታር ክምረጽ በቂዑዮም ብዘይካዚ ኣብታ ዓመት ኣብ ወርሒ ጥሪ አንጻር ክለብ ሳን አንቶኒዮ ስፐርስ ዝተኻየደ ፀወታ ኣብ መወዳእታ ደቂቕ ነጢሩ ሸቶ ኣብ ዝመዝገበሉ እዋን ኣብ ልዕሊ ተጻዋታይ አንጻር ጋንታ ሚኒ ጆኒ ቢኪ ብኹርና ዒሉ ከቢድ ፋውል ብምፍጻሙ ንኽልተ ፀወታ መቕጻዕቲ ተበየነሉ ካብ መቕጻዕቲ ድሕሪ ምላሱ ድማ ኣብ 16 መጋቢት አንጻር ክለብ ፖርትላንድ ትራያል ዘካየደ ፀወታ ናይቲ ወቕቲ ዝበዝሐ ነጥቢ ብምቕጻር ክለቡ ድሕሪ 7 ስዕረት ፈላም ዓወት ከተቑፅር አንድ ሕቆብ ምዃን ኣገልገላ ኮቢ ካብ ስፖርት ወፃውን ኣብ ሃገራት ሕቡራት መንግስታት ኣሜሪካን ቻይናን ማልያታቱ ካብ ተጻወቲ NBA ልዕሊ ኩሎም ብዕፅፍታት ዝያራ ተጠላብነት ዝነበሮን ዝበዝሐ ሽያጥ ማልያን ዝረኸበዮም ኮቢ ኣብ 23 ታሕሳስ 2007 አንጻር ክለብ ኒውዮርክ ኒክስ ኣብ ዝተኻየደ ፀወታ ድማ ኣብ 29 ዓመቱን 122 መዓልታትን እቲ ዝነኣሰ ተጻዋታይ 20,000 ነጥቢ ዘቕፀረ ዝብል ክብረ ወሰን ክጭበጥ በቕዐም ዓመተ ስፖርት 2008-2009 ብራያንት ክለቡን ኣብ ቀዳሞት 11 ፀወታ ስዕረት ከይቀመስዮም ተጓዒዞም ብሓፈሻ ድማ ኣብ ቀዳሞት 19 ፀወታ ኣብ ክልተ ጥራይ ክርትዑ ብምኽኣሎም ኣብ ታሪኽ NBA ሌከርስ ዝበለጸ ኣጀማምራ ኮይኑ ተመዝገበላ ብብሉጽ ብቕዓት ድማ ክለቡ ሌከርስ ንኦርላንዶ ኣብ መወዳእታ ረቲዓ ሻምፒዮንሺፕ ተዓወተት ኣብ ዝቐጸለ ካብ 2010 ክሳብ 2013 ዝነበረ ዓመታቱን ሌከርስን ብራያንትን ብሉጻትን ዓመታት ኮቢ ድማ ብውልቁ ብርክት ዝበሉ ክብርታት ዝተጎናጸፈለን ዓመታት እየን ነይረን ብ30 ጥሪ 2010 ዝተኻየደ ፀወታ ዝነኣሰ ተጻዋታይ ኣብ ታሪኽ NBA 26,000 ነጥቢ ዘቕፀረ ተጻዋታይ ዝብል ክብሩን ክጎናጸፍ በቕዐም
ኣብ ሓደ ለካቲት 2011 መበል 7ይ ተጻዋታይ ኣብ ውድድር NBA 25,000 ነጥቢ ዘቑፀረ 5,000 ብሪባውንድ ዘመዝገበ ከምኡውን 5,000 ኣሲስት ማለት ንተጻዋቱ ዘቐበለ ክኸውን በቕዐ። ኣብቲ ዓመት ድማ ንመበል 13 ተኸታታሊ ግዚኡ ኣብ ኦል ስታር ጌም ክምረጽ እንከሎ ንራብዓይ ግዜ ድማ ውድድር ኦል ስታር MVP ክዕወት በቒዑ። ኮቢ ብራያንት ጎኒ ብሉጽ ብቕዓቱ ኣብ 13 ሚያዝያ 2011 ዳኛ ናይ ጸወታ ኣነዋዲ ቃላት ብምዝራቡ ብፌደሬሽን ኩዕሶ ሰኪዔት ኣሜሪካ $100,000 መቕጻዕቲ ተበየነሉ። ኣብቲ ህሞቲ ንግብረ ሰዶማውያን ዘናሹ ቃላት ናብቲ ዳኛ ከም ዘዝነበ ዝዝከር ኮይኑ በቲ ፌደሬሽን ኩዕሶ ሰኪዔት ኣሜሪካ ዝተበየነሉ መቕጻዕቲ ብማሕበር ኮሚቴ ግብረ ሰዶማውያን ማለት ገይ ደገፍ ክረክብ እንከሎ ተጣበቕቲ ሰብኣዊ መሰላቱን ቃላት ብራያን ዘይሕጋዊ ምዃኖም ኣብ ልዕሊ ብራያንት ነቐፌታ ክወርድ እንከሎ ድሒሩ እተጻዋታይ ብተግባሩ ይቕሬታ ሓተተም። ኮቢ ኣብ 2012 ንማይክል ጆርዳን ብምሕላፍ ኣብ NBA ኦል ስታር ዝበዝሐ ሸቶ ዘቑፀረ ክኸውን በቕዐ። ብዘይካዚ ኣብቲ ናይ ኦል ስታር ጌም ኣብ ሳልሳይ ረብዒ ጸወታ ምስ ድዋይን ዋይት ዝመጾ ከቢድ ፋውል ኣብ ኣፍንጩ ከቢድ ማህረምቲ ገጠሞም። ኣብ ዝቐጸለ ዓመት ስፖርት 2012-2013 ኣብ ዘካየዶ ጸወታታት ድማ 40 ነጥቢ ከቑፅር ከምኡውን 2 ስቲልስ ብምግባሩ ብድምር ዝገብሮ ስቲልስ ንማጂክ ጆንሰን ማለት ብ1724 ስቲልስ ነጊሱ ዝነበረ ማለት እዩ ኣብ ቅድሚኡ ክስራዕ በቕዐ። ኣብ 5 ታሕሳስ 2012 ድማ ብራያንት ኣብ መበል 34 ዓመትን 104 መዓልታትን ኣብ ታሪኽ ዝነኣሰ ተጻዋታይ ማለት 30,000 ነጥቢ ከቑፅር ዝበቕዐ ክኸውን ክኢሉ እዩ። በዚ ድማ ኣብ ታሪኽ ምስቶም 4 ተጻዋቲ ኣብ ታሪኽ ኩዕሶ ሰኪዔት ኣሜሪካ ነዚ ክብሪ ዝበጽሑ ተጻዋቲ ማለት ሻምበርላይን፣ ማይክል ጆርዳን፣ ካሪም ዓብዱል ጃብር፣ ካሪም ማሎነ ክጽምበር ከኣለም። ኣብ ሚያዝያ 2013 ብራያንት ኣንጻር ጎልደን ስቴት ዋሪየርስ ኣብ ዘካየደ ጸወታ ብዘጋጠሞ ከቢድ ናይ ጅማት ምጭባጥ ማህረምቲ መጥባሕቲ ክገብር ብምግዳዱ ንኣሳት 6 ኣዋርሕ ካብ ውድድር NBA ኣሜሪካ ክርሕቕ ተቐሰበ። ኣብ ዓመት 2013-14 ድማ ናብ ጸወታ ተመሊሱ ብራያንት ምስ ክለቡ ዘለዎ ውዕል 2 ዓመት ኮንትራት ወሰኸሎም። ኣብቲ ዓመት ስፖርት ድማ ብተደጋጋሚ ማህረምቲ ካብ ብርክት ዝበሉ ጸወታታት ክበክሩ እኳ እንተኻለ ኣብ ዝተሰለፈለን ጸወታታት ግን ወሰንትን ብርክት ዝበላ ነጥቢ ምቑፃርን ንክለቡ ካብ ምዕዋት ዓዲ ዋዕለን። ከም ውጽኢት ድማ ብደገፍቲ ኣብ ዝተኻየደ መረፃ ምስ ናይቲ ዓመትቲ ሕሪት ጋንታ ኦል ስታር ንመበል 16 ግዚኡ ክምረጽ ከኣለም። ክለቡ ሌከርስ ድማ ንሱ ኣብ ዝበኸረሉ ጸወታ ድሕሪ 2005 ንፈልማ ግዜ ካብ ውድድር ፕሌይኦፍ ክተርፍ ተራእየት። ኣብ ዝቐጸለ ዓመት 2014-2015 ናብ ጸወታ ዝተመልሰ ብራያን ክለቡ ንቶሮንቶ ራፒድስ ብተወሳኺ ግዜ 129-122 ኣብ ዝተዓወተሉ ጸወታ 31 ባስኬት 12 ኣሲስት 11 ድማ ሪባውንድ ክቑፅር ብምኽኣሉ ብቕዓቱ ከም ዘይጎደለ ኣመስከረም። ኣብ ወርሒ ታሕሳስ 2014 ድማ ሚኒሶታ ገጢማ 194 ዝተዓወተሉ ጸወታ ሌከርስ ብዘቑፀረን ነጥቢ ተሓጊዙ ኣብ ናይ NBA ዘመኑ 32,292 ነጥቢ ምቑፃር ንማይክል ጆርዳን ብምብላፅ ኣብ ዝርዝር ናይ ኩሉ ግዜ ዝበለጹ ኣመዝገብቲ ሸቶ ኣብ ሳልሳይ ተርታ ተቐመጠ። ኣብ ዝቐጸለ ዓመት 2015-16 ናብ ጸወታታት ዝተመልሰ ብራያንት መበል 20 ወቕቲ ማልያ ሎስ አንጀለስ ሌከርስ ወዲዩ ብምጽዋቱ ኣብ ታሪኽ NBA ነቲ ን19 ወቕቲ ማልያ ሓንቲ ክለብ ወዲዩ ተጻወተ ጆን ስቶክስን ዝሓዞ ክብረ ወሰን ብስሙ ከጽሕፎ በቕዐ። ክለቡ ሌከርስ ድማ ኣንጻር ዋሪየርስ ገጢማ 111-77 ኣብ ተሰዓረትሉ ግጥም ካብ ማህረምቲ ተመሊሱ ን25 ደቂቕ ኣብ ሜዳ ሰራየ ብራያን 12 ነጥቢ ክቑፅር በቒዑ እዩ። ብዘይካዚ ብራያንት ኣብ ምዝዛም ዓመተ ስፖርት ድማ ካብ ውድድራት ኩዕሶ ሰኪዔት ጥሮታ ክወፅእ ምዃኑ ኣቐዲሙ ኣፍለጠ። ምስኡ ድማ ዲር ባስኬትቦል እትብል ግጥሚ ብምዝርጋሕ ንልቢ ኣፍቀርቲ ኩዕሶ ሰኪዔት ክትንክፍ ከኣለም። ናብ ዝተወልደላ ከተማ ፊላደልፊያ ከይዱ ድማ ዘካየዱ ናይ መወዳእታ ጸወቱ ምዃኑ ተሓቢሩ ብምንባሩ ብርክት ዝበሉ ደገፍቲ ናብ ሜዳ ብምምጻእ ተፋነውዎም። ኣብቲ ጸወታውን ብቕዓታ ጎዲላ ዝቐረበት ሎስ አንጀለስ ሌከርስ ብፊላደልፊያ 103-91 ተረትዐት። እንተኾነ ድሒሩ ብዘርኣዮ ብሉጽ ብቕዓት ብራያንት ኣብታ ዓመት ናይታ ዓመት ብልጽ ጋንታ ማለት NBA ኦል ስታርሱን ክምረጽ በቒዑ እዮም። መዓልትን ከልብን ከይጽዋዕካዮም መጽኹም ዝበሃል ድማ እታ ኮቢ ብራያንት ብወግዒ ካብ ጸወታ ኩዕሶ ሰኪዔት ዝፋነወላ ዕለት ኣኸለት።
እዚ ሓደ ካብ ዓለምና ዝረኣየቶም ዝበለፁ ተጻወትቲ ኩዕሶ ሰኪዔት ካብቲ ዘፍቅሮ ጾታ ኩዕሶ ሰኪዔት ዝፋነወላ ግዜ ምካላ እናነብዐ ካብ ሜዳ ተፋነወ ክለቡ ሎስ አንጀለስ ሌከርስ ነተን ኣብ ናይ ጾታ ዘመኑ ዝለብሰን ዝነበረ ማልያታት ቁጥሪ 8 ከምኡውን 24 ንኽብሪ ብሉፅ ተጻዋታይ ዝኾነ ኮቢ ብራያንት ካልእ ተጻዋታይ ከይለብሰን ብምሕዛእ ነተን ቁፅርታቱን ጥሮታ ኣውጻተን ብዘይካዚ ኮቢ ብራያንት ምስ ሃገራይ ጋንታ ኩዕሶ ሰኪዔት ኣሜሪካውን ብምጽዋት ንውድድር ኦሎምፒክ 2008 ከምኡውን 2012 ዝርከቦም ብርክት ዝበለ ዓወታት ከመዝግብ በቂዑ እዩ ንገለ ካብ ዓበይቲ ዓወታቱ ብሓፈሻ ክንዕዘብ ክንፍትን ኢና 5 ግዜ ሻምፒዮን NBA 2 ግዜ ኣብ ፍጻመ NBA MVP ማለት ሞስት ቫሉable player 1 ሳዕ MVP ሞስት ቫሉable player 18,000 ኣባል ከዋኽብቲ ጋንታ ማለት NBA All Stars 4 ሳዕ ኣባል ሕሪት ጋንታ NBA MVP 11 ግዜ ኣባል ሕሪት ጋንታ NBA ተዓዋቲ ወርቂ ማዳልያ ኦሎምፒክ ለንደን 2012 ተዓዋቲ ወርቂ ማዳልያ ኦሎምፒክ ቤጂንግ 2008 ዝርከቦም ዓወታት ተጎናጺፉ እዩ ንውልቃዊ ስታቲስቲክስ ዝተጻዋታይ ምስ ንዕዘብ ድማ ኣብ ናይ ጾታ ዘመኑ 32643 ባስኬት ኣውፂሩ እዩ 747 ሪባውንድ 6306 ድማ ኣሲስት ገይሩ እዩ ኣብ ታሪኽ NBA ኻ ውሕዳት መወዳድርቲ ዘለዎ ተጻዋታይ እዩ ብዘይካዚ ካብ ስፖርት ወጻኢ ብራያንት ካብ ጾታታት ኩዕሶ ሰኪዔት ዝፋነሉ ግዜ ኣብ ዝሓበረሉ እዋን ዝጸሓፋ ዲር ባስኬትቦል ትብል ግጥሙን ናብ ጽሑፍ ብምቕያር ናብ ፊልም ከም ዝሰርሐን በታ ጽሑፍቲ ድማ ንሽልማት ኣካዳሚ ኣዎርድ ፎር ቤስት ኣኒሜትድ ሾርት ፊልም ክዕወት በቂዑ እዩ ብ26 ጥሪ 2020 ድማ ኮቢ ብራያንት ማዕረፎ ነፈርቲ ጆን ዋይን ካሊፎርኒያ ምስ ጓል 13 ዓመት ውላዱ ጂያና ፔርስ ዝርከቦም 9 ሰባት ብሄሊኮፕተር ናብ ጓሉ ተካይዱ ናይ ኩዕሶ ሰኪዔት ጾታ እናምርሑን ከለዉ ኣብ ካላባሳስ ዝተባህለ ከባቢ ካሊፎርኒያ ብዘጋጠሞም ሓደጋ ነፋሪት ህይወቶም ክስእኑ ተገዲዶም ጠንቅት ሓደጋ ኣብቲ ከባቢ ዝነበረ ፎኪስን ግመ ዝዓብለሎም ኩነታት ኣየር ምዃኑን ነቲ ሓደጋ ዘጻረዩ ኪላታት ሓቢሮም እዮም ንኹሎም መወቲ መንግስቲ ሰማይ የወርሶም ስለ ምክትታልኩም ኣዚና ነመስክን ይቐኒልና